أجمل الباسي، يا أرض الأحرار، يا أم السواد. إريتريا بلادي، إريتريا بلادي، ستكون محررا بالدماء واستشهاد. إريتريا بلادي، إريتريا بلادي، ستكون محررا بالدماء واستشهاد. إريتريا بلادي، إريتريا بلادي، ستكون محررا بالدماء واستشهاد. ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ኣጋይሽ ብምዕዳም እነካይዶ ዕላላት፣ ሕጂ ምስ ገዲም ተጋዳላይ ስነ ጥበባዊ ትኩእ ኣስገዶም ማዕጉል ኢና ከነላልየኩም። እዛ ማዕጉል ትብል ቅጽል ስም ብኸመይ እያ ለጊባትካ? ማዕጉል ሓቂ ማለት እዩ። ማዕጉል ኣብ ዝኾነ ዘረባይ ማዕጉል ገለ ዝብል ናይ ዓረብ ኣዘራርባን ወይ ላህጃን እንተኣሽሙ ገብረኒ ስለ ዝነበረ ማዕጉል ይብል ኣብ ዝኾነ ነገር። ማ ማዕጉል ይብሎም። ሓቂ ድዩ? ሓቂ ዲኻ ይብሎም። ሕጂ ካብኣ ዝተበገሰት ተጋዳላይ ከኣ ነታ ሓንቲ እንተኣሽሙ እንተረኺቡልካ ብኣ እዩ ተበጊሱ እቲ ሳጓታት ዝገብረልካ። ሕራይ ማዕጉል፣ እዚ ቋንቋ ዓረብ ኣበይ ኢኻ ለሚድካዮ? ቋንቋ ዓረብ ደኣ ኣብ ጊንዳዕ ኢና። ኣብ ጊንዳዕ ስለ እተወለድና፣ በቦና፣ በቦሓጎና ጊንዳዕ ኢና። ንጊንዳዕ መስረታ ንሕና ኢና። ስለዚ ዳርጋ ኣብ ጊንዳዕ ንሕና ዳርጋ 195 ቀሪብና ኣለና ዓመት። በብሓጎታትኩም ማለት። እወ። በብሓጎና፣ በናሓጎና። ሕጂ እቲ ቋንቋ ብስርዓት ኢኹም ተማሂርኩሞ? ትምህርቲ ኣብ ጊንዳዕ ኣብ ግዜ ፌደሬሽን እዞም ሎውላንድስ ካብ ቀዳማይ ክፍሊ ስጋብ ራብዓይ ክፍሊ ብዓረብ እዩ እቲ ኩሉ ሳብጀክት ዝወስዶ። ልክዕ ዓረብኛ ኢኻ ትመሃር፣ ካሊእ ሓንቲ ትሕወሳ የብላን። እንትርፎ እንግሊሽ፣ እንግሊሽ ከም ቋንቋ ንምሃር። ስለዚስ ኣይወጻኻን ወይ ሱዳን ይኹን ወይ ካልእ ይኹን? ኖ፣ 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 ኖ። ትምህርተይ ኣነ ኣብኡ እዩ። ኣነ እውን እኮ እቲ ዓረብ ክተዘውትር ወይ ክመልቆካ ምስ ሰማዕኩ ኣብ ሱዳን ዝነበርካ ኮይኑ ይስምዓኒ ነይሩ። ኖ፣ ኖ፣ ኖ። ኣሕዋትካ እውን ከምኡ ማለት እዩ? ኣሕዋተይ ብምልኦም ብዓረብ እዮም። ኣቦይ እውን ንትምህርቲ ክህነት ከምጽእ ኣብ ግብጺ ከይዱ እዩ ተማሂሩ ተመሪቑ ናይ ክህነት ኣብዚ ደብረ ቢዘን። ካብኡ ቀዳሞት 10 ልኡካን ንግብጺ ከይዶም ክህነት ኣምጺኦም። እሞ ማዕጉል ብኣኻ ኢኻ ትፍለጥ፣ ብስምካ እውን ዝፈልጠካ የለን። ተጋዳላይ ህዝባዊ ግንባር ብማዕጉል እዩ ዝፈልጠኒ ማለት። ከመይ ትቕበላ እስኻ? ብጣዕሚ ተሐጉሰኒ እምበሪ። ጽቡቕ። ሕራይ እሞ ማዕጉል፣ ማዕጉል እንዳበልና ኢና ክንቅጽል፣ ዋላ ክተድምጻ ከለኻ እውን ጥዕምቲ ቃል እያ። እስኪ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ኢኻ ሕጂ። ኣበይ ኢኻ ተወሊድካ? ኩነታት ኣተዓባብያኻ ከመይ ይመስል? ኣነ ኣብ ጊንዳዕ እየ ተወሊደ። ኣብ 1949 ተወሊደ። ካብኡ ዕድመይ ናብ ትምህርቲ ምስ በቕዐ ኸዓ መጀመርታ ትምህርቲ ኣብ ጊንዳዕ እየ ተማሂረ። ክሳብ ክንደይ በጺሕካ ኣብ ጊንዳዕ? ኣብ ጊንዳዕ ስጋብ ሻድሻይ ክፍሊ ገለ በጺሐ ነይረ፣ ሻውዓይ። ሻድሻይ። ካብኡ ኣነ መስሪተ ነይረ ስካውቲንግ ትበሃል ኣብ በዓል ጊንዳዕ። እሱ ዝመስረትኩሉ ምኽንያት ድማኒ ኣብዞም ሓደ ኣባል ተጋድሎ ሓርነት እዩ ዝበሃል ንዓይ ቀራረቡኒ ነይሮም። ብጣዕሚ ናብ ብዙሕ ተልእኾታት ንኸገልግል ምስኦም ክተሓባበሮም ኣብ እቲ ቤት ትምህርትታት ይኹን ኣብቲ ውሽጢ ናይቶም መንእሰያትን ብዝብል ኣብ 1963 ወርሒ 11 ከም ሓፋሽ ውድብ ኮይነ የገልግል ነይረ። ካብ ጊንዳዕ በድላይነት ንኸምኡ ስካውቲንግ ምስ መስረትኩ ጊንዳዕ ብዙሕ ተኣሽሙ ንገብር ነይርና፣ ከየንውሐልካ ሕጽር ከብሎ እየ። እታ ስካውቲንግ ንመጀመርታ ኣብ ጊንዳዕ ምስ መሰረትክዋ ኣነ መርሓ ነይረ ባዕለይ። ሰለስተ ጉጅለ ነይሮማ፣ ነብሪ፣ ታይገር፣ ገለመለ ዝብል፣ ከምኡ ድማኒ ውኻርያ፣ ገለመለ ፎክስ ዝበሃል ሰለስተ ጉጅለ ጌርና ነብል ነይርና። ድሕሪኡ ንዓይ ንግድነት ንባጽዕ ብስራሕ ምኽንያት ኣብኡ ኮይነ ክመሃር እናተማሃርኩ ከለኹ ኸዓ ኣብ ሲ ስካውት ዝበሃል ናይ ባጽዕ ኣትየ። ስካውት ኮይነ፣ ከበሮ ድራመጀር ገለ መለ ሃርበሎም፣ ገለ መለ ብጣዕሚ ናይቲ ቤት ትምህርትና ሓለቓ ነይሩ። ብጣዕሚ ተፈታውነት ኣብኡ ገይረ። መማህርተይ እውን ብዙሓት ኣለዉ። በዓል ወዲ ፈራዳይ፣ ምስጉን ፈራዳይ፣ ደቂ ክፍለይ ነይሮም ኣብቲ እዋንቲ። በዓል ዶክተር ድሕሊ ገለ መለ፣ ዶክተር ድሕሊ ኮፍ መባህልተይ፣ ብዙሓት እዮም ክትንትኖም፣ ብዙሓት እዮም። ኣብቲ ቤት ትምህርቲ ሽዑ ጽቡቕ ዝና እውን ኣቢለ፣ ድሕሪ ክንደይ እዋን ከዓኒ ቀጥታ ንኸረን ክትቅየር ኣለካ ኢሎም። ኣብ ከረን ከሕጽሮ እቲ ዘረባ፣ ኣብ ከረን ተቐይረ፣ እመሃር ነይረ። ኣብኡ እውን ስካውቲንግ ክምስርት፣ እሳ እታ ስካውቲንግ ምምስራት ብዙሕ ነገር እያ ትጠቕመኒ ነይራ፣ ምስቶም መንእሰያት ንምውህሃድ። ንድሕሪት ክመልሰካ፣ ማዕጉል፣ ኣብ 12 ክፍሊ በጺሕና ኣለና። 12 ክፍሊ ወዲኤ፣ ካብኡ ንንየው ዕግርግር ተላዒሉ፣ ገለመለ ኣብዚ ዩኒቨርሲቲ ክጅምር እውን ተመዝጊበ ነይረ፣ ብዚ ሳንታ ፋሚልያ፣ ኣብ ናይ 75 ዝነበረ ዓመተ ምህረት። ኣብ TTI ወዲኤ እቲ ናይ 12 ክፍሊ። ካብኡ ቤት ትምህርቲ ክጅምር እናደለኹ ከለኹ፣ ኣጋጣሚ ጣዕመን ምስ ደርጊ ብዙሕ ምስ ተላዕለ፣ ማለት ናይ ደርጊ ኩነታት ኣንጻር ኤርትራ ዝገብሮ ዝነበረ ስቓያትን ገለመለን፣ እወ፣ ግፍዕታት ኣብ መንጎ ኣነ ናብ ስራሕ ኣትየ ማለት እዩ። እንታይ ዓይነት ስራሕ እዩ? ንበይነይ ሰብ የብል ስለ ዝነበርኩ፣ ሓደ እንዳ ቤርዱራታት ዝሰርሕ ነይረ። ካብኡ ድማ ጸኒሐ ናብዚኣ ፕሮግሬስ ትሬዲንግ ካምፓኒ ኣብኣ ጀሚረ ስራሕ ማለት እዩ። እዚኣ እንዳ ኦሪስ ትበሃል ትጽዋዕ ነይራ። ኣነ ኣብ 74 ከም ሓፋሽ ውድባት ናይ ህዝባዊ ግንባር ብሓደ ብጻየይ፣ ሓደ ውፉይ ብጻየይ፣ መንግስተ ሰማያት የዋርሶ፣ እሱ እውን ተሰዊኡ በዚ፣ ዓዲ ንፋስ እዩ ነይሩ ዓዱ። ተኣሲሩ እውን ነይሩ ኣብ ግቢ። ኣብ ግቢ ድማ ኣነ በቶም ምሳይ ዝራኸቡ ዝነበሩ፣ እቲ እንዳ ሬድዮታት፣ እንዳ ገለመለ እንዲ ዝመጹ ነይሮም። እሶም እቶም ደርጊ ኣባላት ኣብኡ ተላልዮምኒ። ቀሰይ ጌርና ብብጾቱ ድዩ፣ ብሰቡ ድዩ፣ ብናተይ ኣነ ላዕልን ታሕትን ኢልና መቸም ሓደ ግዜ ኣውጺናዮ። ንሱ እዩ ንዓይ ወዲቡኒ ነይሩ ናብ ህዝባዊ ግንባር። ሕራይ። ብድሕሪኡ ከመይ ቀጸልካ? ውድብ ኮይንካ ትሰርሕ ነይርካ? እወ፣ ውድብ ኮይነ ዝሰርሕ ምስ ነበርኩ፣ ኣጋጣሚ ግን ኣብ ባንኪ ዝሰርሕ ሓወይ ነይሩ። ኣይ ናይ ባንኪ? ኣብ ባንኪ፣ ኮመርሻል ባንኪ እዚ። ኣብዚ ናይ ኣስመራ? እወ። ሕራይ። ባንኪ። ሕጂ ኣጋጣሚ እታ ስርሒት ኣይሰማዕኩዋን ነይረ ኣነ። እወ፣ እንታይ እታ ስርሒት? እታ ስርሒት ገንዘብ ወፂኡ፣ ገንዘብ ናይ ባንኪ ናይ ኤርትራ ሒዞሞ ንሱ እናፈረመ ህቦም ነይሩ። ሕራይ፣ ሓውኻ? እወ፣ ሓወይ። ኣብኡ ሓላፍነት ደሓን ስለ ዝነበሩ እናፈረመ መስለኒ እዩ ኣውፂኦሞ። ንዓይ ግን ንሜዳ ማለት ድዩ? ንሜዳ። ንሜዳ ወፂኡ ኸይዱ። ሕጂ ኣጋጣሚ ኣነ ሰኑይ ንግሆ እምበኣ እንታይ ከም ዝኾነ፣ እንታይ ከም ዘጋጠመ ናብቲ ሃገር ኣይፈለጥኩን። ብገርሀ እየ ነይረ። እቲ ፍጻሜታት ኣይሰማዕኩዎን። ሽዑ ቴሌፎን ገይሮም ከኣኒ መን ከም ዝደወለለይ እውን ኣይፈልጦን ክሳብ ሕጂ። ንስኻ እቲ ገንዘብ ተወሲዱ ኣሎ ናይ ባንኪ፣ ሓውኻ ወሲድዎ። ሕጂ ንሓውኻ ድማ ይድለ ስለ ዘሎ ከተምልጥ ኣለካ ተባሂለ። ሰዓት 10 ናይ ንግሆ እያ ነይራ። ሰኑይ። ብቴሌፎን እዩ እዚ? እወ። ኣብ 77 እዩ። 77 ወርሒ ኣብ መወዳእታ ናይ 77 መወዳእታ እዩ። ወርሒ 12 ድዩ ገለ ይዝከረኒ መቸም ኣነ። ዕለት 5 ነይራ። ካብኣ ሃፍ እናበልኩ ኣነ በቃ ብእንዳ ዓርከይ ነይራ እታ፣ ካብታ ኦፊሰይ ወፅየ፣ እቲ ኦፊሰይ ዝተረከበኒ ናተይ ነይሩ ሰራሕተኛ ኣብ ትሕተይ፣ እንዳ ሰዓታት ደዕርዩ ገለ መለ ብምልኦም ኣነ ብዚኣ ክበጽሕ እየ በዛ ዕዳጋ ዓርቢ እንዳ ሰብኣይ ሓትነይ ዓሪፎም ስለ ዝነበሩ ናብኦም በጺሕ ኢለ ክመለሰኩም እየ ኢለዮም። እታ ማንኪና ኣይተንከፍኩዋን። ንሜዳ ክኸይድ ዝፈልጦ መንገዲ ኸኣ የለን። ንሜዳ እናመጽኹ ከሎ ክኸይድ ምስ ተበገስኩ ንገዛይ ከይደ ዘድልየኒ ነገር ሒዘ፣ ኩሉ ነገር ሒዘ ከይደ። ኣብዛ ቅድመይ ከኣኒ 100ን ገለን ቅርሺ ሒዘ። ካብ 50 ቅርሺ ንላዕልስ ኣይውጻእን እዩ። ግን ምናልባሽ ነቲ ኣብ ስረ ሒዘዮ ዘለኹ፣ ኣብ ሳእነይ ገይረዮ ዘለኹ ገንዘብ ምእንቲ ከይፍለጥ ኢለ ግን ኣብዚኣ ኣዳልየሎም። ኣብዚኣ ንጉልዒ ትወስድ መንገዲ ኣላ። ኣብዚኣ ማይ ጭሆት ምስ ወዳእካ፣ እዛ ሕጂ ታሽሙ ማይ መዋህለሊ ገይሮምላ ዘለዉ፣ ኣብታ ልዕሊኣ ኮይኖም ዋርድያ ኣብኣ ይኸትሩኒ፣ ዘፋንዉኒ ኸኣ ሰባት ነይሮም። ከም ዕቡድ እንድየ ተሰሪሐ ዘለኹ፣ ምኽንያቱ ብገርሀይ ስለ ዝነበርኩ። ንስራሐይ እየ ወፊረ ዘለኹ። ነደይ ኣይረእኹን፣ ኣደይ ኣይረእኹዋን፣ ኣየበልኩዋን። ብርኬ ገዛይ ንበይነ እየ ነይረ ኣነ ስካቡሊ። ሽዑ ክብገስ በቃ መፂአ ኣብዚ ናይ ጫፍ ናይ ኪዳነ ምህረት። ስጋብ እንዳ ኪዳነ ምህረት ሰብ ኣሰኒዮምነ፣ ሓወይ ዓቢ እውን ነይሩ፣ ይርእየኒ ነይሩ እቲ ወተሃደር። ሽዑ ብድሕሪተይ ተሪፉ፣ ኣነ እዚኣ ሒዞምኒ እቶም ወተሃደራት። ናበይ ደለኻ ኢሎምኒ። እንዳ ኣነስ ከምዚ ኢሉ ብሓጎይ መይቱኒ ስለ ዘሎ እሞ ንዕኡ ክረክብ እየ፣ ሕጂ ኸኣ ክሓልፍ እብሎም ኣለኹ። ኣብ መንገዲ ሽዑ ይሒዙኒ። እንታይ ኣለካ ገንዘብ? ከይፈተሹኒ ኣለዋኒ ኣነ 120 ገለን ቅርሺ እሞ እተን ዝወሃባ ትቡኒ፣ እተን ዝግደፋ ትገድፉን። ብምንም ተኣምር ኢሎም ኣብዮምኒ፣ ንእስር ቤት እትዮምኒ። ኣብዛ ናይ ፈሮብ እያ ዘላ እስር ቤት። እስር ቤት ተምሓራይ ወሲዱኒ፣ ተምሓራይ ከኣ ይፈልጠኒ ስለ ዝነበረ ኣብቲ ድኳን ናተይ ኣብቲ ስርሐይ እሞ ኣብዮሞ እቶም ሓለፍቲ ናቱ። እዚ ሰብ እዚ እሙን ሰብ እዩ፣ ከምዚ እዩ፣ ናህና ኣባል እዩ፣ ገለመለ፣ ገለመለ ተብሎም ኣብዮ እትዮምኒ ናብ እስር ቤት። ድሓር እትዩ ሞት ኣለቃ ታየ ዝበሃል ናይ ደርጊ ኣባል ነይሩ። ንዑ ጸውዕለ ኢልዎም። ብዙሓት ነይሮም ሓለፍቲ መስለኒ። ንዑ ጸውዕለ ኢልዎም። ጸዊዖምሉ ነቲ ወተሃደር ተዛሪቦሞ። እንታይ ደኣ እዚ? እዚ ከምዚ ኢሉ ሰብ እዩ። እዚአን ገንዘብ እዚአን ከምዚኣን ሒዙ። ና ከምዚ ኢኻ ኢኻ። መንገዲ ኸኣ ዝፈልጦ ነገር የብለይን ኣነ ኢለ። እንዴት ኢሉ? ኣነ ማቆ የለ። ናይ ከምዚ ሰራሕተኛ እንዲ ኣነ ናይ ከምዚ ኢሉ ሰቢዱ። እንታይ ደኣ ከምዚ ኢሉ ኣያቴ ስለ ሞተብኝ እንደዚ። ኣነ ኸኣ ወፂአ ኣይፈልጥን። እዚ መንገዲ ኸኣ ኣይፈልጦን እየ ጨሪሸ። እንታይ እሞ ክገብር ኢለ። እዚአን ገንዘብ ከኣ እዚአን እንተደለኹም ኣቶም ፓው። ሕጂ ከምዚ ኢለ ምስ ወፀኹ ኣጋጣሚ ከረን እውን ሓራ ነይራ። ብኸረን ገይረ ንሶዳን ኣትየ። በረኻ በረኻ ጌርካ። በረኻ በረኻ ገይረ ንሶዳን ኣትየ፣ ብከሰላ ገይረ ካርቱም ኣትየ። ጽቡቕ። ካርቱም ከኣኒ ቀጥታ ካርቱም 3 ኣትየ ኣብኣ ተመዝጊበ። እወ። ኣብቲ ናይ ሓፋሽ ውድባት። ኣሃ። እወ፣ ናይ ሓፋሽ ውድባት። ኣብዛ ሓፋሽ ውድብ ስለ ዝነበርካ፣ እወ፣ ስለ ዝነበርኩ። ብሰንኪ እዚ ትብሎ ዘለኻ ሓውኻ እውን ገንዘብ ሒዙ ብምኻዱ ንሱዳን ከይድካ እወ። ኣብኡ ኣብ ሓፋሽ ውድባት በዓል ሰመረ ርእሶም መምህርና፣ ካድረና፣ ብሓቂ ናይ ፖለቲካ ኣዳቒቑ ዝመሃረና ሰብ እዩ። ኣብዚኣ ከይጠቐስኮ ክሓልፍ ኣይደልን እየ። ሰመረ ጽቡቕ። ርእሶም። ክንደይ ጸናሕካ ኣብኡ? ኣብ ሱዳን ስጋብ መወዳእታ ናይ 79 ወርሒ 11 ኣነ ኣብቲ ናይ ሓፋሽ ውድባት ነይረ። ሕራይ፣ ሕጂ ቋንቋ ዓረብኛ እውን ድሮ ኣብዚ ተማሂርካዮ ስለ ዝኸድካ ኣብ ሱዳን ኣይከበደካን ማለት እዩ። ኣይከበደንን። ኣነ ኣብቲ ናይ ሓፋሽ ውድባት እውን እንታይ ኢኹም ትነጥፉ ነይርኩም ኣብኡ? ኣብኡ ቀዳማይ ከም መራሕ ጉጅለ ነይረ፣ ዳሕራይ፣ ነተ መራሕ ጉጅለ ገዲፎም ከኣኒ ናይ መራሒ ናይ መራሕቲ ጉጅለታት ሓላፊ ነይርካ። ክንደይ ዓመት ጸኒሕኩም ኣብኡ? ኣብኡ ስጋብ መወዳእታ ናይ 78፣ ናይ ክፍሊ ዓምዲ ትበሃል ነይራ፣ ሸውዓተ ዝኣባላታ። እዚ ሰውራና ዝበሃል ፊልምታት ኣነ ከም ኣስተርጓሚ ኣቦ ወንበራ ናይታ ክፍሊ ዓምዲ ስለ ዝነበርኩ፣ ፍቖዶ ናድታት ክለባት ናይ ሱዳን እናላለና በቲ ፊልምታት ዝነበረ ናይ ሰውራና ነላሊ ነብል ነርና። ካልኣይ ናይ ማሕበር ሰራሕተኛታት ክትምስረት ከላ ኣብ 78 ኣነ ኣባል ኣሰናዳኢት ሽማግለ ኮይነ ካብቶም 12 ኣባላት ነርና። ነቲ ናይ ምስረታ ናይ ማሕበር ሰራሕተኛታት መሪሕናዮ ነርና ማለት እዩ። ካብኡ ንንየው ኣድላይነትካ ዓቢ ስለ ዝኾነ ከም ውፉይ መጠን ከኣ ስለ ዝበሉኒ በዓል ሰመረ ርእሶም ካብ ሕጂ ንንየው ንስኻ ኣባል ህዝባዊ ግንባር ኢኻ፣ ስራሕካ ከኣኒ ቤት ጽሕፈት ኮበር ዝበሃል ነይሩ፣ ቤት ጽሕፈት ናይ ህዝባዊ ግንባር። ሕራይ ኢለዮም በታ ዝሃቡኒ ቃል ከኣኒ ከይደ ኣብኡ መንኪና ተዋሂባትኒ፣ ማለት ናይ ፕሮቶኮል እቲ ኣባላት ነይሮም ምሳይ መሳርሕተይ ከመሳላጢ ኮይነ ሰርሕ ምስ ነበርኩ፣ ድሕሪኡ ኣነ እምበኣር ናይ ግድን ምዕባለ ናይ ሜዳ ክርኢ ኣለኒ ኢለ ካብ ሕጂ ንኔው ከኣ ኣነ ገድሊ ስለ ዘይኣተኹ፣ ንሜዳ ስለ ዘይኣተኹዋ ግን ስምዒት ስለ ዘሕደርኩ ኣነ ናይ ግድን ሜዳ በጺሐ ናይ ሜዳ ኩሉ ነገር ከም ብጾተይ ክስምዐኒ ምእንቲ ንምዕባለ ስደዱኒ ኢለ። ሽዑ ንምዕባለ ክርኢ ኢሎም ኣብ 79 ወርሒ 11 ንሜዳ ምስ ኣተኹ፣ ካብኡ ኣብ 80 ድማኒ ወርሒ እቲ ኩሉ ምዕባለታት ምስ ረኣኹ ናብ ክፍሊ ታዕሊም ኣትየ ማለት እዩ። ክፍሊ ታዕሊም ኣትየ ከይደ ማለት እዩ። ሰብ መጀመርታ ናብ 44 ተሰሊፈ ማለት እዩ። በርጌድ 44 በራጊድ። ኣብኡ ኣባል እንዳ ዶሽካ ኮይነ ንዓመትን ገለን ኣብኡ ኣገልጊለ። ካብኡ ድማኒ ካብ ድፋዕ እቲ ሻድሻይ ወራር እናተጀመረ ከዓኒ ኣባል ባህሊ ከም ዝኸውን ኣቢሎም። ኣይ፣ ጽቡቕ። ሕጂ ናብቲ ቀንዲ ነዕለሉ ጉዳይ ትመጽእ ኣለኻ። ኣባል ጉጅለ ባህሊ ናይ 44። ብኸመይ እዮም ኣብኡ መዲቦምኻ? እወ፣ ኣብቲ ናይ ባህሊ ንገብር ነርና። ኣነ ጀንካርሎ ኮይና በጠሎኒ ናይ ሓይሊ ገለመለ ንሕና ኢና ነርና። ጽቡቕ። እቲ ድፋዕ። ኣብ ድፋዕ ሽዑኡ ባዕለይ ኣነ ጽሕፈሎም ትግረ፣ ሳሆ፣ ገለመለ ባዕለይ ደርፎ። ዓረብ ገለመለ ኩሉ ደርፍ። ባዕልኻ? እወ። ሳሆ እውን ትደርፍ ኢኻ? እወ። ቋንቋ ሳሆ መታዓቢተይ እንዲ። እስኪ ሕራይ፣ እስኪ ንተኸታተልቲ እውን ንጹር ክኾነሎም። ክንደይ ቋንቋታት ኢኻ ትመልኽ እስኪ? ኣነ እቲ ትግርኛ ደኣ ንኹን እምበር ንሕና ኣብ መባእታና ኣብኡ ስለ ተወለድና ዋላ እቲ ላህጃ ናህና ትግረ እዩ። ዓረብ እውን ኣሎ። ትግረ ከዓ ልዕሊ ህይወተይ ይፈትዋ። ሕራይ። እታ ትግረ ቋንቋ ልዕሊ ህይወተይ። ዓረብ፣ ሳሆ፣ ራዳደሉ እየ። ብሓዳርብ እውን ይደርፍ ነይረ እየ። ናይ ሓዳርብ ኣብኡ ዘለመትኮ እዩ ሓዳርብ። ሓረይ እንግሊሽ ከዓ ብትምህርተይ፣ ጣልያንኛ ብትምህርተይ፣ ፍራንሳይ ከዓኒ ባፅዕ ፍራንሳይ ትምህርቲ ስለ ዝነበረ፣ ሕጂ እውን ገለ ደሓን። እዚ ቋንቋታት እዚ ስለ ትመልኽ ጥራይ ድዮም ኣለልዮም መዲቦምኻ? ምስቲ ትደርፍ እውን እንዲኻ፣ ድምፃዊ እውን ኢኻ። ብኸመይ እዩ እዚ ክልቲኡ ተዋሂዱ? እወ፣ ሕጂ እሳቶም ክመርፁኒ ከለዉ ኣብኡ ባህልታት ንገብር ስለ ዝነበርና፣ እስኻሲ ኣድላይነትካሲ ኣብኡ እውን ጎስጓስ ተካይደልና። እንታይ ነይሩ ኣበርክቶ ናትካ? ሓደ ከም ድምፃዊ፣ ከምኡ ከዓኒ ዜማ፣ ደራሲ ናይ ትግረ ድርሰት። ስነ ጽሑፍ። እወ፣ ስነ ጽሑፍ ናይ ትግረ ሲ ኣብኡ ናይ ትግረ ዝጽሕፍ ሰብ ኣይነበረን ካብ ኣባላትና። እንኮ ኣነ እየ ነይረ ብትግረ ተኣሽሙ ዘብል፣ ምስዚ ኩሉ ተቢሉ ኣነ ከም ኣባል ናይታ ጉጅለ ነቶም ኣባላት ኣብኡ ዝነበሩ ትግረ ብሄር ሓዳርብ ገለ መለ ዝነበሩ ሓደ ክልተ ከዓኒ ናቶም ተኣኻኺብና ኣነ ከም ኣቦ ወንበሮም ጠርናፊ። እወ፣ ጠርናፊ ኮይነ፣ ኣብታ ጉጅለ ባህሊ። እወ፣ ኣብታ ጉጅለ ባህሊ የብሎ ኣለኹ። ሓንቲ ካብተን ኩሉ ሰብ ዝፈልጠን እዛ ያቢላዲ ትብል እያ። ያቢላዲ እዚኣ ንናጽነት ምስ ተቓረበ ዝገበርኩዋ እያ። ቅድሚኣ ነይራ ሳሕል ትብል ብዓረብያ ብታሽሙ። ብምንታይ? እዞም ናይ ብምንታይ ቋንቋ? እዞም ሰራዊት ሙዚቀኛታት ናይ ኤርትራ ይዝምሩዋ እየ። ብቐዳማይ እውን ተዘሚራ ነይራ። እንታይ እያ ትብል? እስከ ዘኻኽረና። ታ፣ ታ፣ ታ። እስከ ቁሩብ እስከ ካብቲ ቃላት ከዓ ሕውስ ኣብለሉ። وديك فسيحة وجبالك عالية تدافع إلي من كل الذرية. يا وطن الأجداد يا حلا يا جميلة، يا وطن الأجداد يا حلا يا جميلة، وديك فسيحة وجبالك عالية، ادافع لك يا وطني الغالية، وديك فسيحة وجبالك عالية، ادافع لك يا وطني الغالية. ሕጂ ይዝምርዋ እዮም እቶም እወ፣ ሰምዓየ። እወ፣ ወተሃደራት። ንሳሕል እያ ትብላ። እወ፣ እስከ ፍረ ነገራ። እቲ ጎቦታትክን ኣኽራናትክን ጎላጉልክን ኣኽራናትኪ ንዓይ ይዕቅቡኒ ካብ እቶም ናፓላት፣ ቀናብላት እዚኦም ቦምባታትን ገለመለ ይሰትሩኒ ትብል። እዚኣ ብቋንቋ ዓረብ ኮይና፣ እቲ ዜማን ግጥምን ናትካ እዩ። ኩሉ ናተይ እዩ እዚ። እወ። ብናይ ሶዳን ደርፊ ነይሩ፣ ኣስመራ፣ የኣስመራ ትብል። እስከ ዘኻኽረና እስከ ብዜማ። ፈውቀ ጅናዘት ኣልዓዱ። ንሕና እሳቶም ናይ እስር ቤትን ናይ ገለን ገይሮምኺ ዘለዉ፣ እዚኣ ግጥሚ እዚኣ ከማን ክልተ ሰብ ተሓዊሶማ ኣለዉ። ሓደ ስዒድ ይበሃል፣ ኣብዚ ቤት ፍርዲ ጸሓፋይ እዩ። እሳቶም ከማን ገለ ቃላት ሂቦምኒ ኣለዉ ኣብታ ኣስመራ የኣስመራ ትብል። ኣስመራ منارة العلم حديقة القناة الوردية جمال الحضارة العصرية طليعة النضال الإريترية يا أسمرة منارة العلم حديقة القناة الوردية. ሕጂ ብሓፈሻ ክንደይ ዜማታት ኣበርኪትካ? ብክንደይ ቋንቋታት? ኣነ ብትግረ፣ እዚ ኩሉ እዚ ትሪኦ ዘለኻ እዚ ካሴት እዚ ኣብዚ ኣሎ መሊኡ እዚ። ላትራያማ ግድላማኔ ናይ ሰውረትና ዓውቴናይና ክመቲ ተፈሃምና ክንሓሪራ እግል ሓድና ብጉሳምና። ለትፈኪር ውዳዮም በርጊዋ ኣድናቡ ኣኽነ መዓሻክር ኣናቕሲ ክንጃቡ እግር ጅቑር ምሕርባይ እግል ልብኑ ኣልባቡ ኣብቲ ጋልና እንደሸንቀው ዓውቴ እግል ርከቡ። እዚ ናይ ውድብ። ክንደይ ይኸውን ብትግረ፣ ክንደይ ይኸውን ብዓረብ፣ ክንደይ ይኸውን ብትግርኛ ድዩ? እስኪ ንገረና። ብዓረብ እኳ እቲ ቀንዲ ዝደረስክዎ ኣነ ሓሙሽተ ሽዱሽተ ኸውን ብዓረብ። ግን ካሊእ ደርፊ ናይ ሶዳን ግን ሓዊሰ ከማን ይደርፍ ነይረ። ናይ ረሻይዳ ከዓኒ ዓረብ። ሓደ፣ እወ፣ ናይ ረሻይዳ ከዓኒ ልሰሶ ሓደ ሓሙሽተ ኸውን ኣለኒ። ጽቡቕ። ብጀካ ያ ቢላዲ። እወ። ሳሕል፣ ነታድሒ፣ ነታድሒ ማለት ንሰዋእ ማለት። እወ፣ ንሰዋእ ድብል እዩ። ننتدي حياتنا من أجل وطننا. ننتدي حياتنا من أجل وطننا. بلدنا العظيمة كفاية الاستعمار. ብሳሆ ኸ? ብሳሆ ነይሩኒ። ናይ ሳሆ ግን ኣብ ናይ ድፋዕ ከለኹ እየ ናይ ሳሆ ዝደርፍ ነይረ። ሕዳርብ እውን ጠቒስካለ ኣለኻ። እወ፣ ሓዳርብ ግን ኣብ በርጌድ። እቲ ቋንቋ ትፈልጦ ዲኻ ሕዳርብ ወላ ኣጽኒዕካዮ ኢኻ? ብሓቂ ኣጽኒዐ እየ። ንኸጽንዖ ቀሊል እዩ ነይሩ ንዓይ። ከይነውሓና ምእንቲ ናብታ ያ ቢላዲ ትብል። እስከ ብዛዕባ እዚኣ ዕለና። እንታይ እዩ ትሕዝቶኣ እዚኣ? መዓስ ኢኻ ደሪፍካያ? ኣነ እዚኣ ንናጽነት ምስ ተዳለወ፣ እቲ ምስ ተቓረበ፣ እቲ ናይ በዓል ባጽዕ። ኣብ 90? ኣብ 90ታት እያ ንሳ። እተን ካልኦት ናይ ረሻይዳ ኣብ ናይ መበል 25 ዓመት ናይ ብረታዊ ቃልሲ። ቃልሲ ዝወዓለሉ ኣብ ታሽሙ ኣነ ከማን ንዐአን ዝተደርፋ እየን እተን ካልኦት። እዚኣ ግን ንባጽዕ ዝተታሕዘትሉ እዋን ኣብ ሽዑ እየ ተደሪሳ። ማለት እሳ ናጽነት ኣፍ ደገሲ የርእየና ነይሩ። እቲ ማለት እቲ ምቅርራብ፣ እቲ ቁሩብ ኣዋርሕ እዩ ዝብሎ ነበረ ወዲ ኣፈወርቂ። እቲ ዝግበር ዝነበረ ከም ትንቢታት ዝሓልፍ ዝነበረ ስኒ ኩሉ ሲ ኣብ ተግባር እናተተግበረ የገጥመና ነይሩ። ተጋሂዱ ማለት እዩ። እወ፣ ይገሃድ ስለ ዝነበረ በቲ ውድብ ዝወሃብ ዝመሓላለፍ ዝነበረ ስኒ ከምዚ ከምዚ ከጋጥም እዩ ይብልዎ እሞኒ ይገሃድ ከኣ ንሱ። ሕጂ ካብ ዝተበጊስና ተኣማሚንና ናጽነት ክትወጽእ ምዃና ኤርትራ ኣብ ዘተኣማምን ደረጃ በጺሕና ንጓዓዝ ነርና። ልብና መሊእና። ጽቡቕ፣ ሕራይ፣ እስኪ ብዜማ እስኪ ዘኻኽረና እታ ደርፊ። من أجلك يا وطني سأتحمل البأسي يا أرض الأحرار يا أم السواد. إريتريا بلادي. إريتريا بلادي، إريتريا بلادي، ستكون محررا بالدماء والاستشهاد. እቲ ግጥምን ዜማን ናትካ እዩ። እወ። ጽቡቕ። መን እዮም እዞም ብመሳርሒ ሙዚቃ ዝዕጅቡኻ ዘለዉ፣ ዋላ እተን ዝቕበላኻ ዘለዋ ኸ? ጉጅለ መቐይሮ፣ እታ ናይ እንዳ 70። እወ። እወ፣ ካብ 44 ናብ እንዳ 70 ኢና እንተ ተባሂልና። እወ። እንዳ 70። ኣበይ ኢኻ ደሪፍካያ እዚኣ? እታ ዝተመልአቶ? እወ። ዝተመልአቶስ ኣብ ዓራግ። ኣብ ዓራግ እያ? ኣብ ዓራግ እያ ተማሊኣ። ሽዑ እንታይ ግብረ መልሲ ረኺብካላ እዛ ደርፊ? ዋ፣ ብጣዕሚ ጽቡቕ እምበሪ። እዚ ኩሉ በዓል ዓዲ ቀይሕ እውን ተደሪፋ እያ። ኣብ በዓል ሰንዓፈ፣ ኣብ በዓል ዝሓራ ዝወፀሉ ዝነበረ ኩሉ። እወ። መጀመርታ ሓራ ምስ ወፀት ባፅዕ እውን ኣብኡ ተደሪፋ። ዋላ እቲ ኣከዳድናኻ እውን ምስቲ ደርፊ ዝኸይድ እዩ። ካብ ቅድም ኣብ ሜዳ ነይሩ። እዚ ከምኡታት ዓይነት ተኸዲነ፣ እዚ ኩሉ ከበሳታት ተደሪፋ እያ። ክዳን ናይ፣ እወ፣ ናይ ዓረብ እዩ። እቲ ባህላዊ ክዳናት እዩ፣ ክሳብ ሕጂ እውን ኣሎ ኣብ ገዛ። ኣሃ። እዋ። ክትሰምዓ ከለኻ እዛ ደርፊ፣ ብፍላይ ድሕሪ ናጽነት፣ እንታይ ይቕጀለካ? ቅጀለኒ ናይቶም ስውኣት ብጾተይ። እቶም ስውኣት ብጾተይ ብጣዕሚ ሓንቲ ካብ ተዘክረኒ ንዓይ ጉዳይ፣ ሓራ ምስ ወጸት ኣስመራ፣ ንሕና ኣብ ዓራግ ኢና ነይርና። ኩላህና ናይ ህዝባዊ ግንባር ናይ ድፋዓት ዝነበርና ኣባላት ባህሊ ኣብኡ እዮም ኣኪቦምና ነይሮም። ሕራይ እሞ ማዕጉል፣ ድሕሪ ናጽነት ከ ከመይ ቀጸልካ? ኣበይ ኣበልካ? ኣነ ድሕሪ ናጽነት ተወዚዕና፣ ወዛዚዖምና፣ መዲቦምኒ። ኣነ ኣበይ ተመዲበ? ኣብ ባህሊ ማእከል ምስ ኣለም ሰገድ ተስፋይ ከም ፋይናንስን ኣብኡ ተሓዳርን ነይረ። ኩላተን እዚ ኣብየተ ሲነማ ገለመለ፣ ኣብ እንዳ ባህልታት፣ እዚ እንዳ ስፖርቲ ገለመለ፣ ቤተ መዘክራት ኣብ ትሕቴና እዩ ነይሩ። ከምኡ ምስ ነበርኩ፣ ካብኡ ድሕሪ ቁሩብ ግዜ ድማኒ እንዳ ስፖርት ከም ሃገር ክትቀውም ምስ ተባህለት፣ ንዓይ ንእንዳ ስፖርት ኮሚሽን ከም ኮሚሽን ስፖርት። እወ፣ ስፖርትን ከም ፋይናንስን ኣስተዳዳርን ኣመሓዳሪ። ኣመሓዳርን ምምሕዳር። ምምሕዳር ሓላፊ ኮይነ ኣብኣ። ብድሕሪኡ? ብድሕሪኡ በቃ ኣብ መጀመርታ ናይ 96 እወ። ተጣይሰ ኣነ። ተጣይስካ። ምስ ተጣይስካ ኣበይ ቀጸልካ? ኣብ ናይ ውልቂ ላዕልን ታሕትን ይብል። ድሕሪ ናጽነት ኣብ ስነ ጥበብ ከመይ ቀጸልካ? ምስቲ ኣቐዲሙ ዝነበረ ኩነታት ናይ ስርሐይ ሃልክታት ጥራይ እቲ ኣብ ናይ ኢደይ ስራሓት ምስ ኣተኹሲ ናብ ካልእ ጥራይ እምበር ኣዲብካ። ባህጊ ብጣዕሚ ነይሩኒ። ኣሃ። ምኽንያቱ ፈትዋ ኢኻ እቲ ሞያ። እወ፣ እቲ ሞያ እንታይ ክብል ዳ፣ ሞያ ዶ ጽላእ እዩ? ሞያሲ ንዕኡ ኢሎም እኳ ተወፍየሉ ዝመጽኹ እንዴ። ጽቡቕ። እዚታት እንታይ እዩ? ኣብዚ ብርክት ዝበለ ካሴታት እርኢ ኣለኹ። እንታይ እዩ እዚ? እዚ ናይ ኣባላት ባህልና፣ ናህና እዚ ኩሉ ካሴት እዚ ብምሉኡ ምሳይ ሰኒደዮ ስለ ዝነበርኩ። ክንደይ ይኸውን እዚ? እዚ ደርፍታት? እወ። እዚ ደርፊ ሕጂ ኩላ ኩሉ እዚ ዳርጋ 16 ይኸውን እዚ ካሴት። ዓቂብካዮ ዘለኻ እዩ? እወ፣ ዓቂበ ብምሉኡ ካብ ናይ በራጊድ ሒዝካ ክሳብ ሕጂ ናይ እንዳ 70 ዝነበረ። ሕጂ ንሳቶም ክስንድዎ ኢሎም እቶም ኣባላትና ወሲዶመን ቀንዮም፣ ኣነ ሂበዮም። ሕጂ ሰኒዶሞ ኣለዉ፣ ንሳቶም ከኣ ብደንቢ ገይሮም። ሕራይ ማዕጉል፣ ሓዳር ጌርካ ዲኻ? ከመይ ይመስል መነባብሮኻ? ኣነ ሓዳር የብለይን፣ ምኽንያቱ ካብ ቅድም? ተመርዕየ ነይረ። እ? ተመርዕየ ነይረ። እወ። ተመርዕየ፣ መርዓ ተመርዕየ ብደንቢ። ኣበይ ተመርዒኻ ማለት መዓስ እዋን? ዓዲ። ኣብ 2000 ዓመተ ምህረት። ኣሃ። እወ። እወ። ኣብ 2000 ዓመተ ምህረት እወ። ተመራዒና ብደንቢ ብቃል ኪዳን ብኩሉ ጋባባት ኩሉ ህዝቢ ዳሰይ ገይረ ገርመ ተመርዕየ። እወ፣ ሕራይ። ኣጋጣሚ ግን ሓደ ውላድ ከይድዋ፣ ሓደ ውላድ ከኣኒ ኣብ 4 ወርሑን ገለን ወዲቓ ኣብ ወጻኢ እያ ትነብር ነይራ። ወዲቓ ሽዑ ተሃስዩ እቲ ውላድ። ኣብ ኣጋጣሚ እሱ ኸኣ መይቱ። ኣጋጣሚ ኸኣ ንወጻኢ ኣነ ክኸይድ ስለ ዘይፈቱ፣ ንወጻኢ ክንከይድ ብሓንሳብ ንንበር። ኣነ ኸዳ ነይረ ቅድም ንዱባይ ገለመለ፣ ኣብኡ ብዙሕ ኣዋርሕ እናገበርኩ እመላለስ ነይረ። ኣቋሪጸዮ። ንሳ ከይዳ ኣላ፣ ኣብ ውላ? እወ፣ የላን በቃ ምሳይ፣ ኣነ ኸኣ ጠጠው ኢለ። ደሓን። ሕጂ ከመይ ኣለኻ? ዓይንኻ ከመይ ኣሎ? ዓይነይ በቃ ተዳኺሙ። ዳርጋ ኮፍ ኢለ እየ ዘለኹ። ሕጂ ትርእየኒ ዘለኻ ንዓይ? እወ፣ ቁሩብ ርእየካ ኣለኹ። ርእየካ ኣለኹ። ብደንቢ? ደሓን እዩ ማለት ስልካ ደርጊ ስንኻ ገለመለ እካ ኣለኻ። ሕራይ እሞ ስነ ጥበባዊ ማዕጎል ኣብ መወዳእታ እንታይ ክትብል ትደሊ? ኣነ ዝብሎ እኳ እንተልዩ ኣቐዲመ ማለት ነቶም መጋድልተይ ብሓበራ ብምሉእ ንዓይ ኣብ ገድሊ ዝፈልጡኒ ብደንቢ ኩሉ ብፍላይ እዞም ገዳይም ተጋደልቲ ብምሉኦም ሰላም ክብሎም እደሊ። ብውሽጢ ህይወተይ ይዝክሩኒ ከም ዘለዉ ይርደአኒ። ኣነ ኸዓ ዝክሮም ለይትን መዓልትን ብዕላማና መልክዕ ክንጓዓዝ ከም ዘለና ሓደራ እናበልኩ ክረኽቡኒ ከዓ ዝደልዩ እንተ ሃልዮም ብቴሌፎነይ 07139116 እውን ክረኽቡኒ ይኽእሉ፣ ክድውሉ ጽቡቕ፣ ይኽእሉ። ክዕልሉኻ ምናልባት ደሃይ እውን ኣጥፊእካ ስለ ዘለኻ ክረኽቡኻ ዝደልዩ ከም ዝበልካዮ መጋድልትኻ ኣለዉ፣ ኣብ ጊንዳዕ መተዓብይትኻ ኣለዉ፣ ኣብ ዝተፈላለየ ጽፍሒ ዝፈልጡኻ። ስለዚ ጽቡቕ ቁጽሪ ቴሌፎን ምንጋርካ ጽቡቕ እዩ። ትውስኸሎ ድዩ? መወዳእታ እውን ዝውስኾ ተለኒ በዚ ወሪዱ ዘሎ ኮሮና ቫይረስ ክንዛነየሉ የብልናን። ብፍላይ ምስዚ መንግስትና ዘካይዶ ዘሎ ጻዕሪ ንሕና ሰላም ስለ ዘለና ንሸለል ንብል ኣለና፣ ንዛነ ኣለና። ክንዛነየሉ ዝግባኣና ኣይኮነን። ዓለም ሙሉእ ንህለ ኢኮኖሚአን ክንደይ ድዋዕ ዋዕ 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 ኢለ። ምኽንያቱ ጥሜት ኣይቀትልን፣ ደይሸብዳዕዳዕ ይብሉ ቦታትና። ስለዚ ብጽንዓት ብሕልና እዚ መንግስትና ዝቃለሶ ዘሎ እዞም ብጾትና ውፉያት ሓካይም ዝውፈዩ ዘለዉ ምእንታና ኢሎም እዩ፣ ምእንታና ኢሎም። ኩሉ እዞም እንዳ ዜና እንዳ ናይ ምን እቶም ናይ ኤርትራ ትካላት ዘለዉ ይጣፍኡ እዮም ዘለዉ ብኣና። ንሕና ግን ይመስለና ኣሎ። እዘን ጎረባብትና እንታይ በፂሐን ኣለዋ ሕጂ? እዘን ጎረባብትና በዓል ሱዳን፣ በዓል ኢትዮጵያ ብፍላይ ንመዓልቲ ሕጂ ዝሰሙናት እዚ 16፣ 18 መዓልታዊ ኣነ ዝከታተል እጠፍኡ ኣለዉ። እዚ እንታይ ኣምጾ? ንዓና ግን ሓደ ሰብ በዚኣ እንተቢሉና የለና። ኣነ ከም ዘለናዮ ስጋዕ ዝኾነ ዝኸውን ከማ ከም ዘለናዮ ጠንቀስ ከይበልና ክንቅጽል እየ ዝደሊ ዝምነ ዘለኹ ኣነ። ኣነ እኒኹ ካብ መጋቢት 27 ወርሒ 3 ክሳብ ሕዛ ሕዛ ሰዓት እዚኣ ዘለኹዋ። በቃ ኣብዛ ኣፍ ደገ ገዛይ ቅሩብ ንፋስ ክወስድ ኢለ ይወፅእ ኣይወፅእን። ምዘርኩ ሹቕ ምበጻሕኩ። እዋ። ግን ኣየድልየንን እዩ። ጥንቃቐ። ጥንቃቐ። ሕራይ ማዕጉል፣ ስነ ጥበባዊ ማዕጉል፣ ኣዝና ኢና ነመስግነካ። ዝትብሎ ዘለኻ ቀሊል መልእኽቲ ኣይኮነን። እቲ ዕላል ነዊሕ ክኸውን ምተገበአ፣ ግን ምስቲ ዘሎና ግዜ ሕፅር ኣቢልና ኣለኹ ንመበሊ ኢና መጺናካ። ንዝገበርካልና ኣቀባብላ ኣዝና ነመስግን ብስም ተኸታተልቲ ኤሪትሪያን ሚድያ ኔትወርክ። ዕድመን ጥዕናን ከዓ ንምነየልካ። ንቐኒልና። ቀኒለይ። إريتريا بلادي، إريتريا بلادي، ستكون محررا بالدماء واستشهادي.